ጎዳዩ ጎዳ የዋህ ምስኪን ነፍሰይ ተሓሚ ወለኹም አጸሊምኩም ስመይ ተጸለመ ንሕጅ እንዳሉ ሐቁ ምስተጋደስ ክደምቕ ይመስሉ ሕመዩምበር አታ ሕመዩምበር ክሳብ ትፈልጡኒ ሕመዩምበር አታ ሕመዩ ድሕሪ ጊዜ ግና ምስለይ ክጋሃድዩ ዝበልኩም እናበልኩም በሃውሪ ዓገብ ዝብል ተሰኣንኩ መስካሪ ፈጣሪ ሒዘ አስቅጥ እንተበልኩ ኣይምሰልኩም ከምቲ ተሓሚኑ ዝኾንኩ ትዕግስቲ መራርያ ፍሪኣ ግን ምቁር ፍሪኣ ኣሚነ ብትሕቲኣ ዝነብር ዓለም እውን ከምኣ ዝሕመያ ትፈቱ ከይሕመ ዝፈርሐስ ተሰኒፍ እዩ ዝኣቱ ንጅግና እንታይ ትገብሮ ተኽፍኦ ተሓሚ ነዛ ንኽስዕሮ ምሳኣንካ ዓቕሚ ብየማን እናኽድኩ ዓለመይ ክረኽባ ጽቡቐይ ዘህስስ ኣብዚሕኩም ዘረባ ሕመዩን እምበር ልማትኩም እንድዩ ኣኽፉኡን እምበር ልማትኩም እንድዩ ጸሎሎ ቕብኡኒ ልማትኩም እንድዩ ትፈልጥ የግን ጽባሕ በንጻሩ ከም ትንእዱ ፈጣሪ ጽላኣኒ እምበር ዝምሕር ዝቐትል ሰብ ጸሊኡ ደኣ ኣየውስኽ ኣየጐድል ሕመዩ ጥራሕ ንጽቡቕ እዩ